موداتا تايكون كبلو قدما مصر أبي أحمد قليصا نأكابنة بهراو بورد مرزا إثيوبيا كلتنا موداتا حصوات تفلو وزاي كيم جونغ أون وتهدرهم بتهتنقق دول كبل أزلو አዲስ አበባ ካብዝ መደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክቡራት ተከታተልቲ ነዛዓት እዚ ተዳለው ዜናታት ሒዝናልኩም ቀሪብናልና ዜናታት ጌታቸው አለሙ ምሳኹም ክጸንሐ ሰናይ ምክታል ንኮነልኩም ተመነ ፈለማ ሐጸርት ዜናታት አውት ዝልካዕ በተግባር እንበር ብዙ ወሰኑ ውሳነታት አይኮነን ክብሉ ቀደማ ሚኒስትር አብይ አህመድ ገሊጾም ቶም ቀደማ ሚኒስትር አብ ዱባይ እና ተኻይዳ ዝርከብ ጉባኤ ለውጥ ከባቢ አየር መድራስሚያም ቶም ቀደማ ሚኒስትር መድሮም ኢትዮጵያ ብኽለት ከባቢ አየራ ምክልኻል ዘሰናደእቶ ሀገር በቆል መፍትሒ ኣብቲ መድረኽ አልዒሎም بمخان دما كما قصاصر أوروباويان كاب 2019 ጀሚሩ مرها ግብሪ ሓምለዋይ 10 ተግባራዊና ገበረት ምጽናሕ ገሊጾም ኣብዚ ሓለፉ ዓመታት ድማ 130,000 ጣብያታት መፈልፈል ፈልሲ ከም ዝተጣየሹ ዝሓበሩቶም ቀደማ ሚኒስትር በዓመቱ በሚሊዮን ዝቁጸሩ ዜጋታት ፈልሲ ብምርባሕ ብምትካልን ብምክንኻንን ተሳትፎ ከም ዝገበሩ አብሪሆም مرها ግብሪ ሓምለዋይ 10 ኢትዮጵያ መሐለኻታትን كليماو لوط ان محبر ايكونومي تهبو ملاش كم زوكلون تزاريبهم እዚ مرها ግብሪ ملقا كاربن منكاي سنه مهدار نمحلاون عدل سراح نمفتارن كم توريزم زبلو عوديتات نمنققح كم زحجزون ገሊጾም ኢትዮጵያ مرها ግብሪ ሓምለዋይ 10 32.5 ቢሊዮን ፈልሲ ከም ዝተኸለት ዝሓበሩቶም ቀደማ ሚኒስትር ከማ ቆጻጽር አውሮፓውያን 2026 ድማ 15 ቢሊዮን ናይ ምትካል ሃገራው ትልሚ ከም ዘለውን አብሪሃም እዚ እንትዛዘም ድማ ተመርሃ ግብሪ ኣብ ዓለም ዝዓበየ ፕሮጀክት ልምዓት ደኒ ከም ዝኸውን ገሊጾም ክሌማው ለውጢ ዛዕባ ፖለቲካ ዓለም ካብ ዝኸውን ልዕሊ 3 ዓሰርተታት ዓመታት ኣውፂሩ ክብሉ ኣመልኪቶም ውፅኢት ዘምጽእ ወሳኒ ናይ ተግባር ምንቕራሕ ከም ዘድልውን ዓወት ዝልካዕ ብተግባር እምበር ብዙ ሰኑ ውሳነታት ከም ዘይኮነ ቀደማ ሚኒስትር አብይ አህመድ አገንዝበዋል ንአካብነት ብሔራዊ ቦርድ መረጻ ኢትዮጵያ ክልተናይ መወዳእታ ሕጹያት ተፈልዮም ንአካብነት ብሔራዊ ቦርድ መረጻ ኢትዮጵያ ክልተናይ መወዳእታ ሕጹያት ምፍላዩ ብሔራዊ ቦርድ መረጻ አካቢ አመራር ሓስራሕ ኮሚቴ ሕጹይ መልማሊ አፍሊጡ ኮሚቴ ሕጹይ መልማሊ ካብ 3 ክሳብ 13 ሕዳር 2016 ዓ.ም 56 ጥቆማታት ብዝተፈላለዩ ሜላታት ጥቆማ ከም ዝተቀበለ ገሊጹ ካብ መንጎዚኦም ቶም 52 ደቂ ተባዕትዮ እንትኾኑ ተን ዝተረፈ 4 ድማ ደቂ ኣንስትዮ ከም ዝነበራ እቲ ኮሚቴ ሕጹይ መልማሊ ኣብ ዝሃቦ መግለጺ ዕላው ገይሩ በዚህ ድማ ኣብ ዝተፈላልዩ 3 ዙራት ብዝተፈላልዩ መዐቀንታት 5 ውልቀ ሰባት ዝተፈለዩ ኮይኖም ኣብ መወዳእታ ድማ ነቲ መዐቀኒ ዘማልኡ 2 ሕጹያት ከም ዝተፈለዩ ተገሊጹ በመሰረት እዚ ወይዘሮ ሜላት ወርቅ ኃይሉን አይተታደሰ ለማን አካብነት ብሔራዊ ቦርድ መረጻ ኢትዮጵያ ናይ መወዳእታ ሕጹያት ኮይኖም በቲ ቦርድ ተመሪጾም ክልቲዮም ሕጹያት ብዘለዎም ልምድን ተሞክሮን ፖለቲካዊ ገለልተኝነትን ካልኦት መዐቀንታትን አማሊኦም ከም ዝተረኸቡን ተገሊጹ ብሔራዊ ቦርድ መረጻ ሓደ አካቢ ጥራይ ዘድልዮ ብምዃኑ ክልቲዮም ሕጹያት ንቀዳማይ ሚኒስትር አብይ አህመድ ከም ዝቀርቡ ተገሊጹ ኣብ መወዳእታ ካብ ክልቲዮም ሓዲኦም አካቢ ቲ ቦርድ ከም ዝኾኑን እቲ ሹመት ድማ ብባይቶ ወከልቲ ህዝቢ ከም ዝጸድቕን ትጽቢት ይግበር ክብል ጸብጻብ ሪፖርተርና ተስፋዬ ጫኔ አረዲኡሎ نبرتي كتما أديس أبابا مبل 18 معلتي بير سباتن حزبتاتن بزتخبيرهم أبتي مدرخ زترخبا مكتلا فوق بيت مخرج فيدريشن زهرا عمود
ነበርቲ ታ ከተማ ክብርታት ሰናይ ተግባራትን ሓቢርካ ምንባርን ንኸጉልብት ዝፍጽምዎ ተግባር ሰናይ ምስሊ ኢትዮጵያ ንምፍላጥ ልዑል እጃም ኣበርክቱ ኢለን መዓልቲ ብሄር ብሄረሰባትን ህዝብታትን ሓበራዊ ክብርታት ንምልላይን ተሞክሮ ሓድሕድ ንምሕያልን ረብሓ ከም ዘለዎውን ገሊጸን ተን ምክትል ኣፈ ጉባኤ በብዓመቱ ዝኽበር በዓል ከምዚኦም ዝበሉ ረብሓታት ክነጠናኽረሎም ከም ዝግባእ ተሓሳሲበን ከም ጸብጻብ ሪፖርተር ናይ ድነቃቸው ሰማው ኣብቲ መድረኽ መዓልቲ ብሄር ብሄረሰባትን ህዝብታትን ኢትዮጵያ አመልኪቶም መጽናዕታዊ ጽሑፋት ቀሪቡ ምይይጥ ከም ዝተገብረሉ ተሓቢሩ ክቡራት ተኸታተልቲ ማዕድ ዜና ኢቲቪ ትግርኛኹም ትከታተሉ ዘለኹም ዜናታትና ይቀጽለሎ ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግርና መሪጽኩም ስለተከታተሉና ነመስግነኩም ሰራዊት ምክልኻል ንግዕዚናን ብልሹ ኣሰራርሓን ዘቃልዑ በርታት ንምዕጻው ኣብ ቅድመ ምክልኻል ይሰርሕ ከም ዘሎ ሚኒስትር ዴኤታ ሰራዊት ምክልኻል ማርታ ሉዊጂ ተዛሪበን ዳይሬክቶሬት ክትትል ስነ ምግባር ሰራዊት ምክልኻል መዓልቲ ጸረ ግዕዚና ኽቢሩሎ ካብ ሰራዊት ምክልኻል نزبصحنا ጸብጻብ በሪሁ ብርሃነ ሚኒስትር ዴኤታ ሰራዊት ምክልኻል ማርታ ሉዊጂ ከም ትካል ንግዕዙ ኣሰራርሓ ዘቃልዑ ተግባራት ኣቀዲምካ ብምክልኻል ዝተፈላለዩ ስራሕቲ ቃልሲ ጸረ ግዕዚና እናተኻየደ ከም ዝርከብ ገሊጸናየን ሙስና ጠላታችን የጋራ ጠላታችን ግዕዝና ሓበራዊ ጸላይና ብምዃኑ ነዚ ጸላእዙይ ድማ ብሕብረት ብምቅላስ ካብ ግዕዝና ዝጸፈፈት ሃገር ክትህልወና ክንረባረብ ጻውዒተ የቕርብ ብማዕረግ ሚኒስትር ዴኤታ ምክትል ኮሚሽነር ኮሚሽን ስነ ምግባርን ጸረ ግዕዚናን ፌደራል እሸቴ ሞገስ ካብ ግዕዚናን ዘይምዕሩይ ኣሰራርሓን ዝጸፈፈት ሃገር ንምህናጽ ሓበራዊ ጻዕሪ ምክያድ ኣገዳሲ እዩ ዝብል መልእኽቲ ኣመሓላሊፎም እዮም ከቅርብ ጊዜ ወዲህ ሙስና የሀገር ስጋት ካብ ቀረባ እዋን ንነዘ ግዕዚና ስጋት ሃገር ሓደጋ ህላውና ዝብል ስያመ ካብ ዝወሃቦን ኣብዙይ ብቀዳማይ ሚኒስትር ዝምራሕ ግብረ ኃይሊ ተጣይሹ በብክልሉ ብርእሰ ምሕዳር ከምኡውን ብምክትል ርእሰ ምሕዳራት ዝምራሕ ኃይሊ ዕማም ተጣይሹ ኣብ ጽቡቕ ስራሕ እዩ ዝርከብ እዚ ምንቅስቃስ እዙይ ምስ ኮሚሽንና ተሓባቢሩ ዘምጾ ውጽኢት ኣሎ ዳይሬክተር ዳይሬክቶሬት ክትትል ስነ ምግባር ሰራዊት ምክልኻል ኮሎኔል አሰፋ ደበሌ በወገኖም ምስሉኽ ሰራዊት ምክልኻል ዝዛመዱ ስራሕቲ ምክልኻል ግዕዚና እናሳለጡ ከም ዝርከቡ ተዛሪቦም እዮም ብምትሕባር ዳይሬክቶሬት ክትትል ስነ ምግባር ሰራዊት ምክልኻልን ኮሚሽን ስነ ምግባርን ጸረ ግዕዚናን ፌደራልን ዓለም ለኸ መዓልቲ ጸረ ግዕዚና ተኸቢሩሎ ኣብቲ ስነ ስርዓት ዘተ ፓነል ዝተኻየደ እንትኸውን ኣመራርሓ ሰራዊት ምክልኻል ካብ ኮሚሽን ስነ ምግባርን ጸረ ግዕዚናን ዝተዓደሙ ኣመራርሓን ሰብ ሞያን ካብ ዝተፈላለዩ ክፍልታት ሰራዊት ምክልኻል ዝተዓደሙ ተሳተፍትን ተረኺቦም እዮም ድሕሪ እቲ ተፈጢሩ ዝነበረ ኩናት ካብ ዝተፈላለዩ ከባብታት ተጓዒዞም በዓል ሕዳር ጽዮን ንምብዓል ምብቅዖም ሕጉሳት ምዃኖም ኣብቲ በዓል ዝተረኸቡ ሰዓብቲ እምነት ክርስትና ተዛሪቦም እቲ በዓል ሃይማኖታዊ ትሕዝትኡ ሒዙ ንክኽበር ኩሉ ብጽሒቱ ክጻወት ድማ ማጋይሽ ተላብዮም ኣባ ደመቀ ኣዘራሪቦም ኣለዉ
أسكال جوريس بها إزجاج يركاوز كل تصاباتينا إز كله معات رينا نزي زوج حنا فتاري ما بيتي دينجل مريم تمسكن نبكبل فتو نا سلام انت خوينو أبره على فقد الليليا مسيا له جاهر نزي برهان زرقنا تمسكن كبل فتو والله من لسه بال كابرق عامسين نسي من صيك عيا وتعمي زحب وسيد حر 15 عامات يمتي عميتاችን እዚ ብርሃን እዚ ርኢና ምስ ደቅና ምስ ሕዋትና ተሓዋዊስና ዝሪ ከርእየና ከሎ ሜታችን ሓይል ዝለለዎም ምዃኑ ዓብይ ዘርእየካ ነገር እዚዩ ማለት እዩ ስለዚ እዚ እንታይ እዩ ተመስገንና ንብሎ ዲያቆን ናወድ በርሀ በላይ ይበሃል ዝመፀ ኩሉ ካብ ርእሰ ኣድባራት ወገዳማት ኣክሱም ጽዮን ደብረ መዊ ቅዱስ ሚካኤል ቤተክርስትያን ሕዚ ዝስራሕ ዘሎ ቀደመ ኣቦታትና ካብ ጥንቲ ጀሚሮም ከምቲ ዝነግሩና ናብዚ ቅድስቲ ከተማ ኣክሱም ከኣትው ከለው በርባዕትዩ አንፈት ጫማዎም አውጥዮም ንጉስ ድማ ኣብ ፈረሱ እንድሕር ነይሩ ካብ ፈረሱ ውርድ ኢሉ ክላሽኑ ጥይቱ ዝሓዘ ሰብ ድማ ናብዚ ቦታ ዝክመጽን ከሎ ክላሽኑ ታሕቲ ኣዘቕዚቁ ዝኣትወሉ ዝነበረ እዩ ሎማዓንቲ በርባዕትዩ አንፈታት ማለት ውነይ ብኣንፈት ምዕራብ ምእሳር ጋማ ዝበሃል ብኣንፈት ሰሜን ድማ ቅዱስ ያሬድ ማይኪራህ በዝኔናዮ አንፈት መብራቅ ድማ ዳዕሮ ምሽላም ዝበሃል ብደቡብ ድማ ዓረቂቲ ኣብ ዝበሃል ቦታ أحواتنا كلهم رئيس أدوارات وقدامات أقسم تيون بيت تمرت سنوات مس زملكوتهم أكلات عند تحاوروا قاشاتات إنكو عبد الحنان متصفهم اليوم كم تي قويتنا مدحنتنا يسوع كريستوس إجراء أرضايه هاتسأبه كونومو أبه وأمه ومحرومو تأبه نهدك مزامور تأجر هاتسأبه كندبو كند أدود ما كونوم تأبون أمحروم كم زولنا ذك زم إجر محساب زي تحتنا فقر مجلس إيمو كعب سلام متصفهم عمتنا عمد دماغ زاير أملاك سلام يقورنا ندابرنا نركب مالتي سلام عليكم بحال كم على أيام لما جمرة جزيو لأن نزلنا ركونا كاتجر هذي كلهم كاي بتعمير زيادة حاليكو لو سمعنا بتعمية ستيل بعلات زي صنحنا ايو حزون حصلي مالتي بدعمي دس البركات تكافلوا نيكم تاعيلنا كاميتنا اينا وريدنا بمحصابيو تقبلونا نيو بدعمي دس عاي صقم سلازنبرنا تعاي صقم حديثنا ግን ናብዚ ዝዓበየ ነገር ክንሓልፍ ካልኣይ ከዓ ህዝብና ዓብይ ረብሓ ዘለዎ ምዃኑ ያው ቱሪዝም ዘለዎ ስኻሊ ናይ ወፃኢ ድርጅታት ገለዲ ዓብይ ሓገዝ ስለ ዘለዎ እዚ ድርጅት እዚ ወይ ከዓ እዚ ዓበዓል እዚ ካብዚ ዝበለፀ ክቅፅለልና ትምኒት ኣለና ማለት እዩ ብጣዕሚ ደስ ይብል ከምዚ ይፅበኽዎ ነይረ እውነትም ብጣዕሚ ደስ ይብል ብጣዕሚ እዩ ደስ ይልኒ ዘጉሕልና ፈጣሪ ተመስገን ንፈጣሪ ሕና ያው ደቅና ሲኢና እቲ ተሪፉ ዘሎ ሰብ ግን ዝብርሃን ዝይርኢ ማለት እዩ ዝፀጋ ዝይርኢና ማለት እዩ እዚ ርኢና እውን መጨረሻኡ ነቲ ዝሓለፈ ያእክል ኢሉ ድሕሪ ህዚ ሰላም ናይ ትግራይ ከርእየና ፈቃድ ይኹን እግዚአብሔር ሜታችን ፈቃዳት ይኹን ማለት እዩ ንዝመፀና ፀላኢ ኩልና ተሓባቢርና ኣብ ማእኸልና ፀላእትዮም ከይሕሙስና ባዕልና ንባዕልና ተሓጋጊዝና ተዋሂድና ኣብ ባዕልና ሕስድና ከይርአና ኣብ ባዕልና ጭክነት ከይርአና ንንባዕልና ከይተጨኻኸና ፀላእትና ብጎና ኣትዮም እንታይ ገይሮም ከም ዘጥቅዑና ፈሊጥና عدنا بعدنا خنحلو خنكللنا حالهم كون لنا حالة زي كوينا كله ودقت እዩ ንህዝቢ ትግራይ ጸልማትካ ገሊሁ እንኳን ናዛ በዓልቲ እዚኣ በዛሕካ ከሊፎት ይቕኒለይ ኣብ ከተማ መቐለ ዝርከቡ ተመዛበልቲ ብዓለም ለኸ ለገስቲ ትካላት ዝወሃብ ዝነበረ ሓገዝ ምቁራፁ ስዒቡ እኹል ሰብኣዊ ረድኤት ኣይንረክብን ዘለና ክብሉ ርእይቶኦም ንኢቲቪ ገሊፆም ተመዛበልቲ ዘላቒ መፍትሒ ዝረኽብሉ ባይታ ንምፍጣር እቲ ዝካየድ ዘሎ መስርሕ ሰላማዊ ከይዲ ብዘተኣማምን መልክዑ ክቕፅል ይግባእ ተባሂሉሎ ጎሳይ ገብረ ኪዳን ዘዋድሮ ጸብጻብ በሪሁ ብርሃነ ኣብ ከተማ መቐለ ክፍለ ከተማ ዓይደር ኣብ መዕቆቢ ዝርከቡ ተመዛበልቲ ብለገስቲ ትካላት ዝመጽእ ዝነበረ ረድኤት ምቁራጹ ስዒቡ እኹል ሰብኣዊ ሓገዝ ኣይንረክብን ዘለና ክብሉ ርእይቶኦም ንቴሌቪዥን ኢትዮጵያ ሂቦም ኣለዉ ካብኡ ዝተወሰነ እኽሊ እውን ቅድም ንባሃው ነርና ሕጂ ግን ዳርጋ ናብ 9 ወርሒ ጌርና ኣለና
طلالنا ناي رديئة حاجز أيتوهبنان بزي كازي ناي دابل إف أيتوهبنان 9 ورح جرنا لنا مالتي كاو نحنا بخمين النورك بهالتلا كاب منجستي استوسن عفون تدقيمو استوسن عفون بخيلو توهيبنا نيرنا كاو بناي أوروميا زمزة حاجز عفون نيران استوسن أيان بقع يكونن 4 خيلة 5 خيلة أي زوهاب نسن وانتوهيبنا نيرنا كاو ملش منم نحنا عبزي زلس برديئة سلازي محضر زلو لمينو ديو كابيت السبب بيلو ديو بخم يزم محضر مبر بتعمي عب حما كنتاتي زلو نحنا كنت مسرتاو دليت نوع علوس أو عامت أو شمونت ورحي أو 9 ورحي أسكاب حزي بمخنيات تسارق له تأفيده بزبل المخنيات تحتخطخ أسكاب حزي شمونت ورحني أنا حزي حاجز بحال ناي مودي سديو ناي سامنا ديو ناي فافاديو ناي زخون يكون نجار بدي منجستاو درجت أبز حلفة كوبرتان من صح مترح تهون لنا رجعت بحال كفتي أب متحوار ناي منجست تجرايجن قرو أخلت ور حديو 3 ور حديو قرو يبنا كاب جبراتي كاب قلب بلمبة نحنا ناي منجست بحال رديئة يلي أقاريز إنه درجة عمت ناس خوينو مالتيو أب كفلة كتما عيدر كإلى محبراو تساتفون تربحنتن حبرت سب عشنا في جبر زابير أبتاك فلة كتما تكالات أمنت أوشتن أب وزان زلو عقمي أتحبابيران نتمزابلتي زي تفلالي سب أو حاجز نمبزح إنها تراباربا كم زركبوا قليس أميم أمنت أب أرثوذكس هذا بيت كريستيان توسيدنا كله زمز حاجز ياونا أيدي بتات يمرح عين كل جزء هم أنتم ناي مسلم محبر سبنا توسيدنا ون في لا ناي مسلم زلو شريعة بيت صفتون بجنزة حاجز كابنا وزعي نعلمونه ياونا وانا يسدوه نحنا ون مستمت قمة النار رخبنا كحجز يقولوا أيه مالتي في لا إذن كمسجنا عاوي كساوز مقرع زي ولا ما تنوانجلاوين بيت كريستياناتون كساب زخزي ساعة جميرو كاوشتن كابدقن نتحابرا ياو نمحبرا سبون خيلا تمساسالون نتمزالتون خيلا ين زخودو أزلوا زي كابي زمان زيتاينا امنتون حادلو تبهلون اللو كموت نايمن تحوار نايمن قستون اللو أما خاري محبراوي قداتن تربحنت حبر السبن كنتبا كتمام غلا جيتو خايلو كم زبلو ودما أو كتمام غلا زركبو تمزابلتي سباو حاجز كرخبو زكايدو سعرتات النقد سالوهم بكللاتن بمنجستي فيرالن زتلاخ قرب سباو رديت دما كم مرعيا يتقسو ازين تخنون بمنصر اتزلو بزحي دلاي حاجز زيغا حصرتن صقم تبصحنتن كم زرأ العلميم بفلاي بعالم لخلقست تكالات زوهاب زنبر رديت مقراصو زلعله صقم كم زسعبه يزخخرو ازيد حرس معنا زلو ناي حاجز خنتات بطعمي دخميو بطعم دما تطويلون يزلس كان غزي مالتي هذه ازين مفتاح تايد سقم توسيدو زغل حساب كل عادي خدي كل تنايك ناس يقر منقستنان تناي فيدرال منقستن بخلتي اناتناو توسن حاجزات غيرهم يوم نعمنت نتمازالتي كاوروميا كل بتحاويرو مصي منقستي فيدرال منقستنا كل اللي يخيو كلنا انا اللي يخيو كاودو كللون مالت مطن ولا واحد يكون تحجز تغيري فيدرال منقستن وعلون انا حدا ورحي ازناي حنا زلنا زناي مسكر ورحي من حدا ورحي زخون نتمازالت كلهم فيدرال منقست شفينا لاي مالتي سلازي خلطيو منقستات ناتناو زحجزنا نغرات عليو قد مستناي تصقم خناتات رؤيه الله حاجه تزوهاو زل مفتحي بتاعم دروتي وسنيو مالتي تمزابلتي زقاطمهم زلو محبراوي قلولاو كفتح زخل اتتجميرو زلو سلاماوي كيدي ابرتيخا مقصال انت تخايلو زبل حساب وسيخوم اللو اما خاري محبراوي قدات كنتبا كتما مقله ايته جيتو هايلو هذه ناي نتصقم دين مفتاح غزياوي من محدار تግራይን فيدرال منقستن بتجميرو مزلو ركب استيمو مقصاليا استيم خا مقصاليا كتون تقول ركب خا تسوتيمو كتمايتها كت حساب كتلاوتها ركبها تسوتيمو كتتحاججزيها كتدغاغفيها سلازي نحاده كلل
زهلو أتقم من يكفتح زخل تحرك اللي يكفتح زخل بخمي غيره أنت ترى أنت تنايو مالتي سلذي نهزبي القاون كتناغيخا